ምስ ደቂ ዓደይ ክራኸብ ስለ ዝፈቐድክናለይ ኣነ ብጣዕሚ የመስግን። ማለት እናሳዕሳዕኻ ስራሕኻ ምስራሕ እዩ እቲ ዓብዪ ነገር። ሰብ ከምቲ ዓንቶ ዝበልክዎ ይርኢ ሓደ ሓደ ሶሻል ሚድያ ሰብ ስለ ዝሳዕስዐስ በቃ ንዓዱ ተገዳስነት የብሉን ማለት ኣይኮነን። እቲ ወነ ከም ዘለዎ ኮይኑ ግን ስራሕና እንዳሰራሕና ክኸውን ኣለዎ። ካሊእ እንታይ እዩ፣ ሜንታል ሄልት ብጣዕሚ ኢምፖርታንት እዩ። ከም ዝትፈልጥዎ ሰብ ንባዕሉ ሂል ዘይገበረ ካሊእ ሰብ ሂል ክገብር ኣይክእልን። ስለዚ ብትኽእልዎ ንባዕልካ ግዜ ምውሳድ ብጣዕሚ የድሊ እዩ። ንዝሓመመ ናትና ሓገዝ ንዘድልዮ ሰብ ከዓ ንሕና ሜንታሊ ሬዲ ተኮይና ኢና ሰብ ክንረድእ ንኽእል እና ኩሉ ንባዕሉ ግዜ ክወስድ ኣለዎ። ብኤክሰርሳይዝ ድዩ፣ ብሜዲቴሽን ድዩ፣ ብፀሎት ድዩ፣ ካብ ኩሉ ነገር ሸትዳውን ገይሩ ንባዕሉ ግዜ ብምሃብ ድዩ፣ ዝተፈላለዩ ንኩላትና ዝተፈላለዩ መንገዲ እዩ ዝሰርሕ፣ ሓደ ዓይነት ዘይክኸውን ይኽእል። ኣነ ሜዲቴሽን ብጣዕሚ ይጠቕመኒ ነይሩ። ሜቢ ናተይ ኤክስፐሪንስ ሼር ገብረኩም። ጸሎት አንደኛ ያው ንጎን ምሸትን ጸሎት ግዴታ እዩ። ምስ እግዚኣብሔር ምዝርራብ፣ ንዓኻ ሰላም ተገይርካ እዩ ነገራት ኣብ ኣራውንድካ ዘለዎ ነገራት ንኽትርኢ ኣዌር ምዃን እዩ እቲ ዓብዪ ነገር። ዝኾነ ነገር ሰብ ምሕማሙ ዘይፈልጥ ሰብ ኣሎ። ተሓሚምካ ተፈሊጥካ ኢኻ መድሓኒት ትደልየሉ። ስለዚ ንባዕልና ፅን ኢልና ክነዳምፅ ኣለና። ካብኡ ንባዕልኻ ግዜ ምሃብ ብቲ ደስ ዝብለና ሜቢ ዎክ ምግባር ክኸውን ይኽእል። ሜቢ ካብ ሶሻል ሚድያ ንዝተወሰነት ግዜ ጥፍእ ኢልና ፎከስ ኮይና ምምላስ ክኸውን ይኽእል። ንገሌና ሜቢ ሜዲቴሽን ሴንተር ምእታው ክኸውን ይኽእል። ብዙሕ ነገር ኣሎ ኣብዚ ዓዲ፣ በተለይ ብዙሕ መንገዲ ኣሎ ኦፈር ዝገብሩና። ሕጂ ብጣዕሚ ስትረስ ዘይምዃን፣ እታ ዓባይ ትግራይና ትደልየና እያ። ካብ ኩሉ ግዜ ዝበለፀ ሕጂ እያ ተድልየና ንዓና፣ ትደልየና ማለት እየ። እና ንሕና ጥዑያት ተኮይና ኣብ ደገ ዘለና ሰባት እንተ ዓድና ፅባሕ ሰላም ምስ ኮነ ውለታ ንመልሰሉ ንኽሕሰሉ ህዝብና ግዜ ቀረባ ስለ ዝኾነ ሜንታል ሄልዝ ክንሰርሕ ኣለና። ኣጆኹም። ዝመፀና ብጣዕሚ ከቢድ እዩ። ምንም ብቃል ዝሕተትም ኣይኮነን። ከምዚ ንስዕስዕ ትሪኡና ሕጉሳት ኮይንና ኣይኮንናን። እዚ እንታይ እዩ? ሓቦ እዩ። ኣጆኹም ንማለት እዩ። ኩሉ ሰብ ኢልና ተታሒዝና ተበኺና ጥቕሚ የብሉን። You know፣ ዝኾነ ስትሮንግ ሰብ መፂኡ ንዓኻ ዘጠንክር ሰብ የድልየካ እዩ። ስለዚ ብዝተኻእለ መንገዲ ከምዚ ብፅቡቅ ብፖዘቲቭ ነገር ረእይዎ ሓደ ሓደ ሰባት እና ደግሞ እቲ ፅቡቅ ነገር ውሰዱ ሓቦ ጌርኩም። ፀላኢናም ክሓርር ኣለዎ። You know፣ ኩሉ ግዜ ዳውን ኮይንካ እዮም ክርእዩካ ዝደልዩ። ኖ፣ ካብ ዝሓስብዎ ንላዕሊ ጠንካራታት ኢና። እና ኣነ ዘይፈልጦ ፓርቲ እየ ፈሊጦ እዩ። ከምዚ ዓይነት ብቃል ክትገልፆ ቀሊል ይመስል፣ ግን was very very hard። ግን ዘይሕለፍ ነገር የለን። ትግራዊት ምዃነይ ዝተፈተንኩሉ ሰዓት ነይሩ፣ ግን ብቲ ትግራውነተይ ከዓ ሂል ገይረዮ ንባዕለይ ማለት እዩ። እና ከምዚ ዓይነት ተስፋ ሓቦ፣ ኣነስ ትግራዊት ምዃነይ ይፈልጥ እምበር እቲ ውሽጠይ ዝነበረ ትኽክለኛ ማንነተይ ትግራዊትነተይ ሕጂ እየ ፈሊጠዮ በዛ 2 ዓመት። ሕጂ ኤኒቲንግ ተመፀ ሰርፕራይዝ ኣይገብረንን። የስ ይሓዝን እየ፣ ከም ሰብ ይሓዝን፣ ግን ኣጆኹም ኣጆና you know፣ ማለት እስካብ መስዋእትነት ኢና ንኸይድ ተጋሩ ንሓቂ ማለት እዩ። እዚ ብጣዕሚ ኣብ የትም ዘይርከብ ዓይነት፣ ትኽክል ኣምላኽ ብጣዕሚ እዩ ብለስ ጌርና እየ ዝብል ናይ ሓቂ ማለት እዩ። እና ክትመውት እንዳኸድካስ እናተሓጎስካ ትኸይድ፣ ግን እቲ ሓቂ እያ። ንሓቂ ምሟት ማለት ኣይርከብን። ተመሳሲልካ ሓሻዊ ኮንካ ሰብ ክፈትወካ ቀሊል እዩ። ኖ፣ ኣብ ውሽጠይ ዘሎ ኣነ ማንነተይ ተዘይፈቲኽኒ ኣይትፍተውኒ። That's it። ኣነ ብኸምኡ እየ ዝኣምን። እና ምስ መን እየ ነይረ? ንድሕሪት ዝርእዮ ህይወተይ ንድሕሪት ምስ መን እየ ነይረ ርእየዮ ማለት እዩ። ሕጂ ብዙሕ ነገር ተማሂረሉ ኣለኹ። ኣጆኹም ኣጆና። ኣብ ትግራይ ዘለኹም ከዓ እቲ ክቡር ማንነትኩም ህይወትኩም ንመስዋእትነት እናገበርኩም መፂኹም፣ ሕጅም ኣብኡ ፊት ለፊት ትኳሽሑ ኣለኹም። ኣምላኽ ምሳኹም ይኹን፣ ብርክኹም ይፅናዕ። ንሕና ከዓ ፅባሕ ኣምላኽ ፈቒዱ መፂና ንትግራይ ንኽሕሰላ ሰዓት ከዓ ኣምላኽ ይፍቀደልና። ኩልኹም ትግራዊ ኣጆኹም፣ በቃ ምንም ዘይንሓልፎ ነገር የለን። ተጋሩ ዘይንሰግሮ ነገር ከምዘየለ በዛ 2 ዓመት እዚኣ ርኢናያ ኣለና። ስለዚ ካብዚ ንላዕሊ ካሊእ ነገር ክመፅእ ኣይኽእልን። ካብ ትሓስብዎ ንላዕሊ ጠንካራታት ኢኹም ተጋሩና። ኣጆኹም ኣጆና። ብማንነት ዝመፀ ነገር እስካብ መስዋእቲ ምዃኑ ኣርእዮምና እዮም ኣቦታትና፣ ኣሕዋትና፣ ኣዴታትና። ኩሉ ነገር ርኢናዮ ኣለና። ኣጆኹም ክብለኩም ይደሊ። ሶሪ ዘረባ ተብዚሐ። ብቻ ግን ትግራዊት ብምዃነይ ብጣዕሚ ይሕበን። ንሓደረ ንሓደረ እዩ ደስ ዝብለኒ። በቃ ዘይርከብ ነገር እዩ፣ ደሊኻስ ኣይትረኽቦን። ኣምላኽ it's given። So I'm blessed. ትፈክል ኢኺ ኣለኺ። እቲ ኩሉ ናብ ቅትለትን ናብ ክውድኡና exterminate ክገብሩና ዝመፁ ዘሎ, it's because it's in our DNA. Resilience is in our DNA. It's not something you can change over time. እሳቶም ሓሳቦም ስለ ዝቕይሩ every minute ከም እንታይ እያ ትበሃል እንድዕላ ኣንበጣ። ያ ትቀያየር ነገር ዘይኮነ ነው ሓቂ። ከምቲ ከለር እዮም ዝቕይርዎ ተለኢሎም እና ንዓና ግን ትግራዋይነት ማለት እሱም by the way it's given. እሱም it's given, so yeah. Yeah, እናስ ኣየኹም ልዋመይ, last minute remarks about the project or anything you want to say, and then we're gonna end it. ብጣዕሚ ብጣዕሚ ደስ ዝብል ፃናሒት እዩ። ፍርያተይ ምሳና ጆይን ጌርኪ ከም ዝገለፅኩ ዓንቶይ ነዚ ናይ ትምህርቲ ናይ ሓደ ኦርጋናይዜሽን ወይ ናይ ሓደ ሰብ ኣይኮነ፣ ናይ ሕብረተሰብ እዩ። ሰለብሪቲታት ኣርቲስታትና እውን ዝምልከቶም ጉዳይ እዩ እና ሓንቲ ኣብነት ኮይንኪ ኣብዚ መፂኺ ኣርኢኽና ኢኹሞ የቐኒለይ ክብል ይፈቱ። ንተመልከትና ድማ ብዶኔሽን ጥራሕ እውን እንተዘይኮነ ቮለንቴር ክትገብሩ እውን ትኽእሉ ኢኹም። ዘለኩም ፕሮፌሽን ቮለንቴር ሳይን ኣፕ ገበሩ ኢኹም። ኤኒ ኢንፎርሜሽን ሕቶ ተሊኩም ድማ ሪች ኣውት ገበሩ ኢኹም ንሓዲና ክብል ይፈቱ። ኩሉ ነገር ገሊፅኪ ፍርያት ሓፍተይ። ተጋሩ ሕራነ፣ ፅንዓት፣ ዝኩሉ ጥንካረ ውሽጥና እዩ፣ ኣብ ደምና እዩ። ጠጠው ከዓ ኣይነብልን። እስከ ዓባይ ትግራይና ነፃ ኮይና ህዝብና ናብቲ ዝነበሮ ሰላምን ምዕባለን እስካዕ ዝምለስ ብዝዝኸኣልናዮ ብኩሉ መዳይ ክንቃለስ ኢና። ንእሽተይ ዝበሃል ቃልሲ ከዓ የለን። ኣብዚ ኮይንኩም ተስፋ ከይትቆርፁ ኢኹም። ሓፍትና ገሊፃህልኩም እያ። ኣጆና ኣብዚ ኣቲኹም ዶኔት ንዝገበርኩም ብጣዕሚ ኣዚና ኢና መስግን። ሼር ንዝገበርኩም፣ ነዚ ኩሉ ፕሮጀክት ቻምፒየን ንትገብሩልና ከም ፍርያት ኣርቲስትና ኩልኻትኩም ድማ የቐንየልና ክብል ይፈቱ። እስካዕ ቀፃሊ እውን ክንዕድመኪ ኢና። ጋሻና ኩኒ ትጥፈኢ፣ እዚ ገዛኺ እዩ። ከም ገዛኺ ረኣዮ እና በቃ እዚ ክብል ይፈቱ። የቐንየለይ። እሺ፣ ኣነ ብጣዕሚ ብጣዕሚ የቐንየለይ። ብጣዕሚ thank you so much። ፍርያተይ ኣለና ከምቲ ዝበልናትኪ ኣብ ቦስተንና ዘለና ኩላህና ማለት እዩ ኣሕዋትኪ ኢና። If you ever visit here, we're here. ኩሉ ናይ ስታንድ ዊዝ ትግራይ ኣባል ዝኾነ እውን Boston Youth, Boston Tigray community and committee, everyone is here, so feel free to reach out to any of us. ኣሕዋተይ, the donation, we appreciate you. The link is in Stand with Tigray's bio እዩ ዘሎ። Whether time donate ክትገብሩ ተደሊኹም፣ ማኒ ይኹን ሪሶርስ ይኹን ኮላቦሬት ክትገብሩ ተደሊኹም፣ even ነቲ ሱዳን ዘለዉ ኣሕዋትና ሬፊጂ ዘለዉ ማለት እዩ ንዓቶም እውን ክትሕግዙ ተደሊኹም፣ everything is in our website or in our link ኣብዚ እዩ ዘሎ። በርትዑ ኣየኹም። እዚ ናይ ስታንድ ዊዝ ትግራይ ጥራሕ ፕሮጀክት ኣይኮነን፣ ናይ ህዝቢ ትግራይ እዩ። እናስ ተሓባበሩ ነንባዕልኹም። የቐኒልና ብጣዕሚ ካብ ልቢ ሓፍትና ስለ ዝመፃኽልና ፍርያተይ። Thank you so much. I love you all. Thank you. የቐኒለይ። ኣጆኹም ኣጆኹም ኣጆኹም። ትግራይ ትስዕር። ትግራይ ትስዕር። ቻው ኣሕዋተይ።